ሰላም ተኸታተልቲ መደብ ቀስቲ ድሕነት፣ ኣብ ዘለኹሞ ሰላምን ጥዕናን እናተመነና፣ ኣብ ዝሓለፈ ሰሙን ካብ ዕለት 29 ክሳብ ዕለት 4 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት እንታይ እዩ ዝመስል ናባኹም ክነብሎ ኢና። ብደረጃ ሃገር ዝነበረ ሓደጋታት ምስ እንዕዘብ፣ ኣብ ዝሓለፈ ሰሙን 87 ሓደጋታት ተመዝጊቡ ነይሩ። ብሰንኪ 87 ሓደጋታት ዝሰዓበ መጠን ሞት ሓደ ነይርና። ከቢድ መጉዳእቲ ትሽዓተ፣ ፈኩስ መጉዳእቲ ድማ 20 ተመዝጊቡ ነይሩ ኣብ ዝሓለፈ ሰሙን። ኣብ ንብረት ዝወረደ ዕንወት ናብ ናቕፋ ቀሚርና እንተ ደኣ ርኢናዮ ኸኣ፣ ናይ ኣስታት ፍርቂ ሚልዮን ዝግመት ዕንወት ኣብ ሓደ ሰሙን ክንርኢ ክኢልና ኣለና። ኣብ ዞባ ማእከል ኣብ ዝሓለፈ ሰሙን ዝተመዝገበ ሓደጋታት ምስ እንዕዘብ፣ 55 ሓደጋታት ተኸሲቱ ነይሩ። ብሰንኪ 55 ሓደጋታት እቲ ብደረጃ ሃገር ኣብዛ ሰሙን እዚኣ ዝሰዓበ መጠን ሞት ዝበልናዮ ኣብ ዞባ ማእከል እዩ ተመዝጊቡ። ሓደ ኣብ ዞባ ማእከል ሞት ክንርኢ ክኢልና ኣለና። ከቢድ መጉዳእቲ ክልተ፣ ፈኩስ መጉዳእቲ ድማ ሰለስተ። ኣብ ንብረት ዝወረደ ዕንወት ብናቕፋ እንተ ደኣ ተዓዚብናዮ እውን፣ 29,000 ናቕፋ ዝግመት ዕንወት ከኣ ኣብ ዞባ ማእከል ክንዕዘብ ክኢልና ኣለና። ኣብ ዞባ ደቡብ ዝተመዝገበ ሓደጋታት ምስ እንዕዘብ፣ ሽዱሽተ ሓደጋታት ተመዝጊቡ ነይሩ። ብሰንኪ ሓደጋ ዘጋጠመ መጠን ሞት ኣይነበረናን። ዝሰዓበ ከቢድ መጉዳእቲ ኣርባዕተ፣ ፈኩስ መጉዳእቲ ድማ ሰለስተ ነይርና። ኣብ ንብረት ዝወረደ ዕንወት ክንዕዘቦ እንከለና ድማ፣ 3,300 ናቕፋ ዝግመት ዕንወት ኣብ ዞባ ደቡብ ክንርኢ ክኢልና ኣለና። ናብ ዞባ ዓንሰባ ምስ እንሰግር ድማ፣ ኣብ ዞባ ዓንሰባ ዝተመዝገበ ቁጽሪ ሓደጋታት ምስ እንዕዘቦ፣ ኣርባዕተ ሓደጋታት ተመዝጊቡ ነይሩ። ብሰንኪ ኣርባዕተ ሓደጋ ዝሰዓበ መጠን ሞት ኣይነበረናን። ከቢድ መጉዳእቲ ባዶ፣ ከቢድ መጉዳእቲ እውን ኣይተመዝገበን። ፈኩስ መጉዳእቲ ኣርባዕተ፣ ኣብ ንብረት ዝወረደ ዕንወት ምስ እንሪኦ ድማ፣ 103,000 ዝግመት ዕንወት ኣብ ዞባ ዓንሰባ ክንዕዘብ ክኢልና ኣለና ኣብ ዝሓለፈ ሰሙን። ናብ ጋሽ ባርካ ገጽና ምስ እንኸይድ፣ ኣብ ጋሽ ባርካ ዝተመዝገበ ቁጽሪ ሓደጋታት ክንደይ ነይሩ እንተ ደኣ ኢልና፣ 15 ሓደጋታት ተመዝጊቡ ነይሩ። ዘጋጠመ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ሰለስተ፣ ፈኩስ መጉዳእቲ ድማ ሸሞንተ ክንዕዘብ ክኢልና ኣለና። ኣብ ንብረት ዝወረደ ዕንወት ምስ እንሪኦ ድማ፣ 282,000 ዝግመት ዕንወት ኣብ ዞባ ጋሽ ባርካ ጥራይ ክንርኢ ክኢልና ኣለና። ምናልባት ኣብዚ ኣወዳዲርና ክንሪኦ ዘለና፣ ብደረጃ ሃገር ፍርቂ ሚልዮን ዝኣክል ዕንወት ኣጋጢሙ ንብል እንተ ደኣ ኣሊና ኮይንና፣ ኣብ ዞባ ጋሽ ባርካ ድማ 282,000 ዝግመት ዕንወት ኣጋጢሙ እንተ ደኣ ኢልና፣ ዝበዝሐ ክፋል ናይቲ ዕንወት ኣብ ዞባ ጋሽ ባርካ ተመዝጊቡ ነይሩ ንብል ኣለና ማለት እዩ። ምናልባት ካብ ዞባ ጋሽ ባርካ ወጺና ናብ ዞባ ሰሜናዊ ቀይሕ ባሕሪ ምስ እነብል፣ ኣብ ዞባ ሰሜናዊ ቀይሕ ባሕሪ ዝተመዝገበ ቁጽሪ ሓደጋታት ሸውዓተ እዩ ነይሩ። ዘጋጠመ መጠን ሞት ኣይነበረን። ዝሰዓበ ከቢድ መጉዳእቲ ኣይነበረን። ፈኩስ መጉዳእቲ ክልተ፣ ኣብ ንብረት ዝወረደ ዕንወት ብናቕፋ ምስ እንሪኦ ድማ፣ 98,000 ዝግመት ዕንወት ኣብ ዞባ ሰሜናዊ ቀይሕ ባሕሪ ክንርኢ ክኢልና ኣለና። ናብ ዞባ ደቡባዊ ቀይሕ ባሕሪ ምስ እነብል ድማ፣ ኣብ ዞባ ደቡባዊ ቀይሕ ባሕሪ ዝተመዝገበ ቁጽሪ ሓደጋ ኣይነበረን። ዝሰዓበ መጠን ሞት ኣይነበረን። ዝሰዓበ ከቢድን ፈኩስን መጉዳእቲ ኣይነበረን። ኣብ ንብረት ዝወረደ ዕንወት እውን ኣይነበረን ዝብል ስታስቲካዊ ጸብጻብ ካብ ፖሊስ ትራፊክ ረኺብና ኣለና። ዝነበረ ጠንቂ ሓደጋታት ምስ እንዕዘብ ድማ፣ ቀዳምነት ዘይምሃብ ናይ 17 ሓደጋታት ክኸትል ዝኸኣለ ጠንቂ ነይሩ። መስመርካ ዘይምሓዝ ኣርባዕተ፣ ሓደገኛ ኣመራርሓ ሸሞንተ፣ ርሕቐትካ ዘይምሕላው 15፣ ንኣጋር ቀዳምነት ዘይምሃብ ከኣ ሸውዓተ ነይሩ። ሕጂ ኣብዚ እውን ከነስተብህለሉ ዝግብኣና ነገር ወይ ከኣ ከነስተብህለሉ እንደልዮ ነገር፣ ቀዳምነት ዘይምሃብ 17፣ ርሕቐትካ ዘይምሕላው 15 ንብል ኣለና። ካብቲ ዘጋጠመ 87 ሓደጋታት ኣብ ዝሓለፈ ሰሙናት ካብ ንጅምር ስጋዕ ሕጂ ንሪኦ ዘለና እውን፣ ርሕቐትካ ዘይምሕላውን ቀዳምነት ዘይምሃብን ካብቶም ቀንዲ ጠንቅታት ሓደጋ ኮይኖም ይቕጽሉ ከም ዘለዉ እዚ ተረኺቡ ዘሎ ስታስቲካዊ ጸብጻብ ይሕብረና ኣሎ። እንታይ ዓይነት ሓደጋታት እዩ ኣጋጢሙኸ? ናብ ዓይነታት ምስ እንሰግር፣ ሓደ ብሓደ እንተ ደኣ ርኢናዮም፣ መኪና ንመኪና 43 ሓደጋታት ኣጋጢሙ ነይሩ። መኪና ንብሽግሌታ ክልተ ሓደጋ ክንርኢ ክኢልና ኣብ ዝሓለፈ ሰሙን። መኪና ንኣጋር ሓሙሽተ፣ ንምግምጣል መኪና ሰለስተ፣ ብሽግለታ ንመኪና ብምህራም ከኣኒ ሸውዓተ ሓደጋታት ክምዝገብ ክኢሉ ኣሎ። መኪና ንእንስሳ ክልተ፣ መኪና ንግኡዝ ወይ ከኣ ንመንደቕ ትሽዓተ፣ ብሽክሌታ ንኣጋር ክልተ፣ ምውዳቕ ተሳፋራይ ሓደ ነይርና። ዓረብያ ንመኪና ከኣ ኣርባዕተ ሓደጋታት ክምዝገብ ተኻኢሉ ኣሎ ኣብ ዝሓለፈ ሰሙን። ስለዚ እዚ ክንዕዘቦ ዝጸናሕና ስታስቲካዊ ጸብጻብ ትራፊካዊ ሓደጋታት ናይ ዝሓለፈ ሰሙን እዩ። ደጊምና ድሕነትና ንምሕላው መምርሒታት ፖሊስ ትራፊክ ንከተል እናበልና ናይ ሎሚ ጸብጻብና ኣብዚ ክንዓጹ ኢና። ናብ ዝቕጽል መደባት ቀስቲ ድሕነት ከስግረኩም እየ። ጠጥዕሙ። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ኣብ ዝሓለፈ መደብ ምስ መስመር ኤሌክትሪክ ዝተኣሳሰር ኣብ ቤትና፣ ከባቢናን ስራሕናን ዝርከቡ ንኣገባብ ኣጠቓቕማን ከስዕብዎ ዝኽእሉ ሓደጋን ኣብ ዝምልከት ቀዳማይ ክፋል ተፈንዩ ምንባሩ ዝዝከር እዩ። ንሎሚ እውን ካልኣይን መወዳእታን ክፋሉ ይስዕብ። ሰናይ ምክትታል። እዚ ሕጂ ካብቶም ንሓደጋ ቅሉዓት እንብሎም ማለት እዩ። እቲ ሽፉን ከዓ ክንሪኦ ኢና። ሕጂ ስርዓት መከላኸሊ ኮይኑ ግን ንሓደጋ ተቓልዐ እዩ። እዚ ንኣብነት ኣብዚ ሕጂስ ከምዚ ጌርካ ክትውልዕ ከለኻ እዚ መርኣዮ፣ እዚ ብምሉእ እዚ ኮንዳክቲቭ ፓርት እዚ ክፉት ኣለኻ ነዚ ማለት እዩ። ነዚታት እንድሕር ደኣኒ ኢድካ ተንኪፍዎ ከዓኒ ኩሉ ግዜ ኤሌክትሪክ ናይ ምሓዝ ተኽእሎኻ ከዓኒ ልዑል ይኸውን ማለት እዩ። ጠግ ኢልካ ምምላስ እኮ ኣብቲ ገዛ ትከላኸል እያ ደላ። ትከላኸል ምሽ ኢለካ? ትከላኸል እያ ደላ ማለት እዩ። ጠግ ኢላ ምምላሳ ኣብቲ ገዛ ሓደ ነገር ኣሎ ትብለና ኣላ። ወይ እሳ ንባዕላ ከዓ ተበላሽያ ኣላ ማለት እዩ። ከምዚ ምስ ገበርካያ ስቕ ኢላ ምልስ ትብል ተደኣ ኮይና፣ ንኣብነት ንርእሳ ተበላሽያ ክትኮን ትኽእል እያ። እንድሕር ኣብ ጥዑይ ኩነታት ሃልያ ኮይና እሞ ጠግ ትብል ተደኣ ሃልያ ግን ኣብ ውሽጢ ገዛኻ ጸገም ኣሎ፣ የዐሪ፣ ሽግር ከይትፈጥር እያ ትብለና፣ ሓበሬታ እያ ትበና ደላ። ትበና ደላ እዚኣ ማለት እዩ። ውሕስቲ ከዓ እዚኣ እያ። ከፊትካ ባዕልኻ ትውላዓን ተጥፋኣን ማለት እዩ። እያ ትሪኣ ኣለኻ፣ ሽፍንቲ እያ ደላ። ኣብዚኣ ዝኾነ ሰብ ተንኪፉ፣ እሰን እየን ተን ክንሪአን ጸናሕና። ተን ናይ መከላኸሊ ክንብለን ጸናሕና እየን። ኣብዚ ግን እንታይ ኮይነን ኣለዋ? ኩሉ ነገረን ተሸፊኑ ክትደሊ ከለኻ ነዚኣ ከፊትካ ጥራይ ትውልዕ፣ ተጥፍእ። ዝጠፍኣካ ነገር ከዓ ከፊትካ ርኢኻ ከዓኒ ትውልዖን ተጥፍኦን ማለት እዩ። ተባዕታይ ሶኬት ኩሉ ግዜ ኣብዚ ሕጂ ሲ ብዛዕባ ሶኬት ክንዛረብ ከለና ሲ ተባዕታይን ኣንስታይን ዝበሃል ሶኬት ኣለና፣ ምሽ ሓቀይ? ካብ መንደቕ ደላ ኣንስታይ እያ፣ ወይ እዛ ከምዚኣ እዛ መባዝሒት ኣንስታይ እያ፣ እታ ብኢድና ንሕዛ ከዓ ተባዕታይ እያ። ስለዚ ኩሉ ሻዕ እታ ተባዕታይ ትበሃል እዚኣ ረእያ፣ እዚኣ ረእየን። እዚአን ሕጂ ቬሪ ሴፍ፣ ብጣዕሚ ጽቡቅ። እዋ። ኣብዚኣ ግን ኣብዛ ክሳዳ ድያ፣ ኣብዚኣ ገሊኣ ድያ፣ ወይ እዚኣታ ተፈንጨለት ድያ፣ ገለ ነገር ሃልያታ እንድሕር ከምዚኣ ጌርካ ትሕዛ ኣሊኻ ኮንካ ግን ኩሉ ግዜ ንሓደጋ ተቓላዕካ ክትከውን ኢኻ ማለት እዩ። እዚኣ ንገዛእ ርእሳስ ኩሉ ግዜ ጥዒት ምዃናስ ክነረጋግጽ ክንክእል ኣለና። ኩሉ ሻዕ ብኢድና ንሕዛ ነገር እያ እዚኣ። ነውፅኣን ነእትዋን፣ ነውፅኣን ነእትዋን። ሕጂ እዚኣ እንዳተላሕፀት ትኸይድ ተሃልያ፣ ወይ ድማ ትኽፈት እንተሃልያ፣ ወይ ትጭደድ ማለት ይኽፈት እቲ ስክሪው ገለ ሉዝ ገይሩ ሲ ከብል ይኽእል እዩ። እዚኣ ከምኣ እንተ ደኣ ኮይና ግን ኩሉ ግዜ ቀልጢፍና ክንቅይራ ክንክእል ኣለና። እታ ኣሽሙኣ ክንሕልወላ ክንክእል ኣለና። እታ ግብእታ ክንገብረላ ክንክእል ኣለና ማለት እዩ። ተደይ ጌርና ኩሉ ሻዕ ኣብታ ሓደጋ ናይ ኤሌክትሪክ ኣለና ማለት እዩ። ሓንቲ መዓልቲ እታ ኢድና ክነእቱን ክነውፅእን ከለና፣ እዚኦም ሕጂ እቶም ተባዕታይ ንብሎም ሶኬታት ከዓ ብምሉኦም ከዓኒ ሴፍ፣ ውሑሳት፣ ዝተሸፈኑ፣ ንኣካላት ናይ ሰብ ምስቲ ኤሌክትሪክ ዘየላግቡ ምዃኖም ከዓ ክነረጋግፅ ክንክእል ኣለና ኩሉ ግዜ ማለት እዩ። መጎጎና ኣብዚ ተወሊዓ ኣላ ንሪኣ ኣለና። እዚኣ ሕጂ እታ መወልዒታ እያ። እዚኣ ሕጂ ርኣያ ሽፍንቲ ኣላ ኩላ። ብግቡእ ትረአ እንተ ደኣ ኣልያ ኮይና፣ እቲኣ መብራህታ ተወሊዓ ኣላ፣ እቲኣ ከዓ እዚኣ ውሕስቲ እያ ደላ ማለት እዩ። እዚኣ ኸ ርኣያ ሕጂ። እዚኣ ትሪኣ ኣለኻ? እዚኣስ ክውላዓ ተኾይነ ነዚኣሲ እንታይ ሽግር ኣለኒ? ብጣዕሚ ውሕስቲ እያ ደላ እዚኣ። ኩሉ ግዜ እቲ ንጥቀመሉ፣ ብፍላይ ኣብ መጎጎ እዩ ሕጂ። ኣብ ስድራ ቤትና መጎጎ ዝጥቀም ሰብ ናው ኤንድ ዘን ናይ ምውላዕ ምጥፋእ ክስታይ ስለ ዘሎ፣ እዚኣ ኩሉ ግዜ ከምዚኣ ኢላ ውሕስነታ ድሓለወት፣ ጽፍፍቲ፣ ሽፍንቲ፣ ዝኾነ ዝረአ ናይ ኤሌክትሪክ ዝተላሕፀ ይኹን፣ እቲ መላግቦኣ ይኹን ክረአ የብሉን ጠቕሊሉ። እዛ መወልዒታ እዚኣ ከዓ ብጀካ እዚኣ እውን ኢንሱሌትድ እያ፣ በቃ ምንም ነገር የብላን፣ ሽፍንቲ እያ። ሕጂ ነዚኣ ክውላዕን ከጥፋእን ከለኹ ኣነ ዋላ ኣብዚ ተንክፍ ዋላ ዝኾነ ነገር ክስታይ ይግበር ሽግር የብልካ። እዚ ኣካል እዚ ምስ ሰብ ርክብ ክህልዎ የብሉን እዩ እቲ ዘረባና ደሎ ሕጂ። ንሕና ኩሉ ግዜ ነዚ ንሽፍኖ ንምንታይ ኢና? ንድሕነት ሰብ ኢልና ኢና። ንመልክዕ ኣይኮነን። ምልኩዕ እዩ፣ ከምዚ ክትሪኦ ጽቡቕ ምልኩዕ። እቲ ሓደ ከዓ ክንሪኦ ኢና ክፉእ እዩ ትርኢቱ። ከምቲ ምኽፍኡ ከዓኒ ንሓደጋ ከዓኒ ዘቃልዕ እዩ ማለት እዩ። እዚኣ ሕጂ ንርኣያ እሞ ሓደ፣ መልክዓ ንባዕላ እቲ ትርኢታ ከማንሲ ደስ ኣይትብለካ። ካልኣይ ከ ኩለን ዘን መላግቦ ድበሃላ ረእየን ክፉታት እየን ዘለዋ። ከምዚኣ ገይረ ክውልዕ ተፈቲነ ኣብዚኣ ሕጂ ሲ how risky is it? ማሲ ብጣዕሚ ንሓደጋ ቅልዕቲ እያ ማለት እዩ፣ ተቓልዐት እያ። ኣብዚኣ ሕጂ እታ ጥንቃቐ ተድልየና። ንሕና ሲ ነዚኣ ምቕያር ዶ ትቐልል ወይስ ህይወት ሰብ ንብለላ ኸ ኣብዚኣ እያ። እዚኣስ 100 እሞ ትኹን ዋጋኣ ወይ 70 ትኹን ዋጋኣ፣ እ? ሰኣን 70 ምቕያር ትህከ እሞ ከምዚኣ ደሓና ከለኹ እንዶ ከምዚኣ ደሓና እዚኣ ሕጂ እታ ናይ መጨረሻ ሓደጋ ተምጽእ ከኣኒ እታ፣ ከምዚ ሕጂ ኣብ ካልእ ጸገም ምእንትን ከይንኣቱ እንታይ ኢና ክንገብር ዘለና? ነዚኣ ኣብ ግዜኣ ኣብ እዋና ከምዚኣ ከይትኾነና ምጥንቃቕ። እዚኣ ጽብቕቲ ኢልና ምሽ ክነመስግነላ ጸኒሕና፣ ዋላ ንሓዛ ዋላ ንተንክፋ ዋላ ንብላስ ካብ ሓደጋ ነጻ እያ ኢልናያ። እዚኣ ከኣኒ ሞር ንሓደጋ ከኣኒ ዝተቓልዐት እያ ማለት እዩ። ኣብዚኣ ግን ማይ ሓዝ ኣይትሓዝ ጠሊ ይሃልኻ ኣይሃልኻ ነዚኣ ተተንኪፍካ ይኣኺልካ። ንምንታይ? ቀጥታ ኢኻ ነታ ኤሌክትሪክ ትትንክፋ ዘለኻ ማለት እዩ። እዚኣ ሕጂ መጎጎ ተወሊዓ ኮላ እንታይ እንታይ ኢና ክንጽበ ካብዛ መጎጎ እዚኣ? ብውሑስ መገዲ ክንጥቀም እንተ ደኣ ኮይንና፣ እዚኣ መጎጎ እዚኣ መጀመርያ እዚኣ ብግቡእ ተሸፈነት ክትከውን ኣለዋ። እታ ካልኣይቲ ብላዕሊ ደላ ከኣኒ ብግቡእ ተሸፈነት ክትከውን ኣለዋ። ሳልሰይቲ፣ ኣነ ብተኻእለ መጠን ሶኬት ንመጎጎ ዘይምጥቃም። ኣብ መንደቕ ሶኬት ዝጥቀሙ ሰባት ኣለዉ። ኣብዚ ንመጎጎ ሶኬት ዘይምጥቃም። እሱ ናይ ገዛ ርእሱ ጸገማት ስለ ዘለዎ እዩ። ሕጂ ሶኬት ገዲፍካ ከምዚኣ ድመሰለት ነገር እታ መወልዒት ክንሪኣ ዝጸናሕና ንሳ ምጥቃም ሓደ ከም ለበዋ ክነግራ ክብላ ድኽእል ኣነ። ካልኣይቲ እዚኣ ኸኒ ከመያ ኤሌክትሪክ ሕዘኒ እዩ። ከምዚኣ ክትንክፋ ከለኹ እዛ መጎጎ ከምዚ ገይራህኒ ንብል ኢና። ሓደ መትሓዚ ናይ ኤሌክትሪክ ዓይነይቲ እያ። እዚኣ እያ። እዚኣ ንሪኣ ኣለና። እዚኣ ንሪኣ ኣለና። እታ ዕንጨይቲ ፓርት ናይታ ኤሌክትሪክ ዛትስ ዋይ ዕንጨይቲ ኮይና ተሰሪሓ ንሳ። ብኣ ጌርካ ኢኻ ትኸፍታ ነታ መጎጎ፣ ብኣ ጌርካ ኸዓ ትዓጽዋ ማለት እዩ። ኣብዚኣ ኸዓ ክትውልዕ ከለኻ ኸዓ ኣብታ ኢንሱሌትድ ዝኾነት ፓርት ትንክፍ። እዚኣ ኸዓ ኢንሱሌትድ ዝኾነት ፓርት እያ። ካልኣይ፣ ኣብቲ ብቕዓት ናይቲ መጎጎና መረጋገጺና እንታይ እዩ? እንድሕር ኤሌክትሪክ ሕዘኒ ኣሎ ንብል ኣለና ኮይንና እንታይ ኮይኑ ኣሎ ማለት ይመስለካ? እቲ ረስኒ ዝፈጥር ኣካል ናይቲ መጎጎ፣ ወይ እቲ ኤሌክትሪክ ዝቕበል ንረስኒ ዝቕበል ኣካል ናይቲ መጎጎ ኣብ ምንታይ ተንኪፉ ኣሎ ማለት እዩ? ኣብ ሰውነት ናይዚኣ ተንኪፉ ኣሎ ማለት እዩ። እዚኣ ሕጂ ከምኣ ምልክት ክትርኢ ከለኻ ቀልጢፍካ ክኢላ ጸዊዕካ ምጽፋፋ ትሓትት እያ። ንምንታይ? ካልእ ናይ ህይወት ሓደጋ ክተስዕብ ስለ ትኽእል። እዚኣ ምልክት እዚኣ ዝረኣየ ሰብ ኣብ መጎጎ ወይ እዚኣ እተሰማዓቶ ሰብ ክኢላ ጸዊዑ ብግቡእ ኢንሱሌት ክትከውን እዘን ኣብዚኣ ዘለዋ ኣገባባት ብፍላይ ተን ካብታ ሓጺናዊ ኣካል ናይታ መጎጎ ሓሊፈን ናብታ ረስናዊ ኣካል ናይታ መጎጎ ዝሓልፋ ገመድ ብጥንቃቐ ኢንሱሌትድ ወይ ድማ ሽፉናት ምዃነን ከረጋግጽ ክኽእል ኣለዎ ማለት እዩ። እሰን ተዘይተሸፊነን፣ ተሸፊነን ናብታ መጎጎ እንተዘይሓሊፈን፣ ብፍላይ ከኣ ነዛ ሓጺናዊ ኣካል ናይዚኣ እንተተንኪፈንኣ ጥራሕ እዩ እቲ ሓደጋ ድመጽእ ኩሉ ግዜ ማለት እዩ። ስለዚ እታ እትሕዘኒ ኣላ ትብልሲ እታ መጎጎ ኣይኮነትን ትሕዘካ ደላ። እዘን ካብዚኣ ተበጊሰን ንውሽጢ ገጸን ናብታ መጎጎ ንኸርስና ኢለን ዝኸዳ ዘለዋ ገመድ ነዛ ሓጺናዊ ኣካል ናይዚኣ መጎጎ ይትንክፍኦ ኣለዋ ማለት እዩ። Which is እዛ ዓንተወይ ከምዚኣ እንተ ጌርናያስ ትሕዘና፣ እታ ኣምፖል ተኸፊታ ኣላ ንብላ ዘለና ናብ ክፉት መምጽእ ኣለና ሻዕ ማለት እዩ ነዚኣ። ስለዚ ኩሉ ሻዕ እቲ ተጠቃማይ ኣብዚኣ ጥንቃቐ ክገብር ኣለዎ ማለት እዩ። ነዚኣ ክሕልዋ ክኽእል ኣለዎ። ሕጂ እተን ኣብ ገዛና ብቐሊሉ ንጥቀመለን፣ ኩሉ ሻዕ ከኣ ንጥቀመለን ሓንቲ ካብአንሲ መጎጎ ስለ ዝኾነት እየ ኣተኲረ ዝዛረበላ ዘለኹ። ኣብ ነፍሲ ወከፍ ገዛ ኣላ፣ ኣብ ዓቢ፣ ኣብ ንእሽተይ፣ ኣብ ሃብታም፣ ኣብ ድኻ፣ ኣብ ኩሉ መነባብሮ ስለ ዘላ እዛ መጎጎ ትበሃል ወገን ነገር ኩሉ ሰብ ከኣ ክፈልጣ፣ ክመሃራ ክኽእል ኣለዎ ኢለ እየ ዝሓስብ። እሳ ድማ እንታይ እያ? ሓንቲ ኩሉ ሻዕ መጎጎ ክትክፈት ኮላ እዚኣ እንተ ተበላሽያ ቀልጢፋ ክትቅየር ክትክእል ኣለዋ፣ ክትእረም ክትክእል ኣለዋ። እዚ መወልዒኣ እንተ ተበላሽዩ ቀልጢፉ ክቕየር ክኽእል ኣለዎ። ቁሩብ ናይ ነዝሪ፣ ናይ ሾክ ዓይነት ነው፣ ከምዚ ናይ ኤሌክትሪክ ሕዘኒ ኣሎ ትብል። ሕዘና ድዩ ሕዘኒ ዝበልናዮ ዓንተይ፣ እቲ ሕዘኒ ኣሎ ወይ ክትንክፎ ከለኹ ይስማዓኒ ኣሎ ንብሎ ነገር ተሃሊና ግን ቀልጢፍና ክኢላ ጸዊዕና እተን ገመድ እቲኣተን ምስኣ ተላጊበን ከይህልዋ ጥንቃቐ ክንገብር ከኣኒ ይግብኣና እዩ። መጎጎ ወሊዕካያ ምኻድ ወይ ኣብ ገዛ ገዲፍካያ ምስ ትኸይድ እንታይ ጸገማት ከስዕብ ይኽእል? ሕጂ እዚ ክልተ ሰለስተ ነገር ኣለዎ። ሰለስተ ጸገም እዩ ዝፈጥር። ቀዳማይ፣ ንርእሳ እታ መጎጎ ትዓኑ። ረሲና፣ ረሲና፣ ረሲና መጨረሻ ሓመድ እያ ክትኮን ማለት እዩ። ረስኒ እንዳበርትዐ ምስ ከደሲ፣ ሕጂ እቲ ዝስንከት ጣይታ እኮ ደዝሕላ ኩሉ ሻዕ ንዓ ብህይወት ንክትነብር ዝገብራሲ፣ እቲ ብርእሲኣ ትስኽዕዎ ንንጀራ ብሑቕ፣ ንሱ እዩ እንዳዝሓለ ህይወት ድህባ፣ ነዊሕ ዕድመ ከም ዝጸንሕ ዝገብር። ስቕ ኢልካ እንድሕር ፈኒኻላ ዋዒ ግን፣ ኦቨር ቴምፕሬቸር ከይዳ ስኒ እንታይ ትኸውን ማለት እዩ? ናብ ቀይሕ ነገር ተቐይራ ድኹዕ እያ ትኸውን። ሓደ፣ ነብሳ ትዓኑላ ማለት እዩ። መጎጎ ይስእን ኣሎ እቲ ሰብ ማለት እዩ። ካልኣይ፣ ኣብ ከባቢኣ ዝኾነ ዝቃጸል ኣካል እንድሕር ደኣ ጸኒሑ፣ ካብኡ ተበጊሱ እዚ ረስኒ እዚ ነቲ ነገር እቲ ቃጺሉ ንብምሉኡ ገዛ ባርዕ ናይ ምልዓል ተኽእሎ እውን ክህልዋ ይኽእል እዩ። እቲ ኤሌክትሪክ ኣይኮነን ሕጂ ባርዕ ዘልዕል ዘሎ። እቲ ረስኒ ናታ ተኣኪቡ፣ ተኣኪቡ፣ ተኣኪቡ ኣብ ጥቕኡ ንዘሎ ነገር ወይ ኣብዛ ውሽጢ እዚኣ ተቐሚጡ ዘሎ ነገር ይቃጸል እሞኒ ሓዊ ተፈጢሩ ሽዑ ነቲ ገዛ ብምሉኡ እውን ናይ ምብራዕ ተኽእሎ ከምጽእ ይኽእል እዩ ማለት እዩ። ስለዚ እንታይ ክንገብር ኣለና እንድሕር ደኣ ኢልና፣ ኩሉ ግዜ ኤሌክትሪክ ክጠፍእ ከሎ ሲ ደይ ንዞሮ ነቲ ገዛና ተወሊዑ ዝነበረ እንታይ እዩ? እንድሕር ናይ መጨረሻ ትጽግመና ንስከፍ ኮይንና ኸኒ፣ ዋ፣ እንድሕር ኤሌክትሪክ ጠፊኡ ኣሎ ኮይኑ ኢልና ሲ እታ ንኹሉ ትቆጻጸር ደይ ነጥፍኣ። ካብ ሓደጋ ክንድሕን ማለት እዩ። ካብ ሓደጋ ክንድሕን ነፍሲ ወከፍ ሶኬት ከ ደይ ነውጽእ። ኤሌክትሪክ እንድሕር ጠፊኡ ቋሪጹ ስኒ ኩሉ ሶኬታትና ኣውጽእ፣ ኣውጽእ፣ ኣውጽእ ደይ ነብሎ። ኣይተሃከና ማለት እየ። ክንደይ ግዜ ከውጽእ ከእቱ ገለ ኖ። ሕጂ ስኻ 10,000 ሂብካ ዝገዛእካያ ቴሌቪዥን፣ ኤሌክትሪክ ውልዕ ክብል ከሎ ኣብ ቀረባ ብምጽንሓ ጥራይ ዝመጸ ኤሌክትሪክ እንድሕር ደኣ ኣቃጺልዋ ስኒ ናብ ሽግር ትኣቱ ኣለኻ ማለት እዩ። ወጺኣ ጸኒሓ እቲ ኤሌክትሪክ ምስ ተረጋግአ ኣብ ሶኬት ክተእትዋ ከለኻ ንዝመጽእ ተኣሽሙ ግን ገለ ሕጂ ትራንዚየንት ዝበሃል ነገር ኣሎ። መጀመርያ ኤሌክትሪክ ውልዕ ክብል ከሎ መጀመሪኡ ምጽእ ክብል ከሎ ሲ ዝፈጥሮ ነገራት ኣሎ። ነቲ ቅድሚኡ ዝጸንሐ ሕጂ ናይ ግድን ክጎድኦ ይኽእል እዩ። ከምኡ ዓይነት ነገራት ኣሎ። ሕጂ መጎጎና ብኸምኡ እኳ እንተ ደይተጎድአት ካልኦት ኣቑሑት ግን ብኸምኡ ዝጉድኡ እውን ስለ ዘለዉ ኩሉ ሻዕ ኤሌክትሪክ ክጠፍኣና ከሎ ወይ ካብቲ መዐደሊ ኤሌክትሪክ እንድሕር ደኣ ኤሌክትሪክ ኣቋሪጹ እንታይ እንተገበርና ይሓይሽ ይብል ኣነ። ሓደ መጥፍኢ እንተለና ኮይኑ ተቖጻጺርና ከነጥፍእ ኩሉ ምጥፍኡ ነረጋግጽ። ካልእ ግን ነዚኣ ምጥፋኣ ነረጋግጽ፣ እታ ሶኬት ደይብላ። እተን ሶኬት ደለወን ከኣ ኩለን ካብ ሶኬተን ኣውጻእ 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 ኣቢልና ኮፍ ኣቢልና እንድሕር ደኣ ጸኒሕና ካብቲ ትብሎ ዘለኻ ሓደጋ ክንድሕን ንኽእል ኢና ማለት እዩ። እታ ምርሳዕ ግን እታ ዝዓበየት ሓደጋኣ ንርእሳ እታ መጎጎ የላን። ካልኣይ ከኣኒ ኣብቲ ገዛ እውን ካልእ ዘይተደልየ ባርዕ ክትፈጥር ትኽእል እያ። ነቲ መርበብ ኤሌክትሪክ እውን ክተቃጽሎ ትኽእል። እቲ ኬብል ናታ ሓሊፋ እውን ናብቲ ገዛ ገጹ እንዳቃጸለ እንዳቃጸለ ክኸይድ፣ እቲ ገመድ ንገዛ ርእሱ ረስኒ እንዳፈጠረ እናተቃጸለ እውን ክኸይድ ይኽእል እዩ ማለት እዩ። ሕጂ ብዙሕ ዓይነት ሓደጋታት እዩ ዘለዎ። እቲ ምርሳዕ ሲ ምርሳዕ ዝበሃል ነገር እንተዘይሃለወ ከጋጥም ይኽእል እንድዩ፣ ግን እንተዘይሃለወ ኢኻ እቲ ምርሳዕ ዝበሃል ሲ። ወጅሃላ ምሓዝ ዝበሃል ነገር ኣለና። እንታይ ንገብር? ክሳዳ እንድሕር ተበቲኻ ሓንቲ ሶኬት ስኒ ጭድድ ኣቢልና ዕጽፍ ኣቢልና ነእትዋ ባኸል ኣብታ ሶኬት ተእትዋ። እንታ ተባዕታይ ድብላ ዘለኹ ርአ። እታ ተባዕታይ ዝበልኩ ዓንቶይ ንሳ እያ። ሓንቲ ኣብነት ከማን ንሳ እያ። ዓንቶይ ክትመጽእ ዝግባእ ዝነበረ ነገር እያ። እታ ተባዕታይ እንድሕር ተበላሽያትካ ሲ ጭድድ ኣቢልካ ንኽልቲአን ግትር ኣቢልካ ልሒጽካስ ኣብኣ ተእትወን። እዚ ሕጂ ካብታ ጫዕጫዕ ድበልካያ ዓንቶይ ተምጽኣ ነገር ንሳ እያ። ባውዛ ከዓ ብርቱዕ ሓይሊ ስለ ዘለዎ እቲ ጫዕጫዕ ናቱ እንታይ ይኸውን? ዝኸበደ እዩ ዝኸውን ማለት እዩ። ሓደ ነታ ክሳይካ ከበላሽዋ እዩ፣ ነታ ዲቫይደርካ፣ ነታ መባዝሒትካ። ካልኣይ ድማኒ ካልእ ሓደጋ ባርዑን ከምጽእ ይኽእል እዩ ኣብ ከባቢ። ኢለካ እኮ ኣብ መርዓስ ወረቐት ኣሎ፣ ወረቐት ኣሎ። ወረቐት ንዝርዝር ኢና፣ ንዝርግሕ ኢና ኩሉ ግዜ ምሽ? ወረቐት ኣሎ። እታ ጫዕጫዕ ትብል ደላ ነገር ነታ ወረቐት እሞ ገለ ነገር ተልዕለላ ሲ ምናልባት ከ ባርዑን ክለዓል ይኽእል እዩ። ቡብ ኢሉ ኤሌክትሪክ ብቐጥታ ባዕሉ ሓዊ ኣይፈጥርን እዩ። እቲ ቁልዒ ንሱ ድፈጥሮ ግን ኣብ ካልእ ዝቃጸል ኣካል ገጹ እንተ ደኣ ኸይዱ እቲ ዝዓበየ ሓደጋ ድመጽእ ከኣኒ ብኡ እዩ ማለት እዩ፣ ኣብኡ እዩ። ስለዚ መብዛሕትኡ ግዜ ንሕና ኣብዚ ናይ ባውዛ ድጥቀሙ ትኽክል ኣምጺኻዮ ኣለኻ። ካልእ እውን መውዓይት ማይና እንተ ተበላሽያታ ክሳዳታ ተባዕታያ እንተ ደኣ ተበላሽያስ ንዓ ጭድድ ኣቢልካ ገመድ ኣብል ኣቢልካ ምእታው። እዚ ዝወጅሃላ ስራሕ እዚ ንገዛእ ርእሱ ካብቲ ኣዝዩ ንሓደጋ ኤሌክትሪክ ከቃልዕ ዝኽእል ነገራት እዩ። ካልእ ኣብዚ ክውስኾ ዝደሊ እንታይ እዩ? ብዙሕ ግዜ ኣብ መሕጸቢ ሰውነት ከም ለበዋ መጨረሻ ክስታይ ክገብራ ዝደሊ ኣነ እንጥቀመሎም ሶኬታት ብጣዕሚ ብቕዓቶም ዝሓለውን ካብ ጠሊ ነጻ ድኾኑን ከም ምዃኖም ሓደ። ካልኣይ ድማኒ እቲ ነቲ መሕጸቢ ሰውነት ዝጥቀም ዘሎ ሰብ ነቲ ሶኬት ዘየርክቦ ምዃኑ ክነረጋግጽ ክንክእል ኣለና። ማለተይ ኣነ ሰውነቱ እንዳተሓጸበ ከሎ ሰብሲ ዝኾነ ምንቅስቃስ ክገብር ይኽእል እዩ። ኣብ ጥቕኡ እንድሕር ኣልያ እሞ ተንኪፍዋ ጠሊ ኣብ ሰውነቱ ስለ ዘሎ ኤሌክትሪክ ናይ ምሓዝ ተኽእሎ ልዑል ክኸውን ይኽእል እዩ። ስለዚ ኣይደልን። ሕጂ እዚኣ ግን እንዳተጠቐምካ ከለኻ ምናልባት ማይ ካብ ሰውነትካ ውረር ኢሉ ናብታ ሶኬት ገጹ ወይ ናብቲ ገለ ገጹ እንድሕር ደኣ ተንኪፉ እሞኒ ናብ ሰውነትካ ገጹ ኤሌክትሪክ ናይ ምምጻእ ተኽእሎ ክህሉ ስለ ዝኽእል ብተኻእለ መጠን ካብ ቁመት ሰብ ንላዕሊ ክትከይድ ክትክእል ኣለዋ። እታ ኣብ መሕጸብ ሰውነት ነታ መውዓይት ማይ ብፍላይ ከዓ ንጥቀመላ። ዝኾነ ሶኬት ኣብኡ ንጥቀመሉ ተተኻኢሉ ካብ ክስታይ ንላዕሊ ወጻኢ ክኸውን ኣሎ። ወይ ድማ ወተር ፕሩፍ ዝበሃል ኣሎ። ማይ ዘይሕልፍ፣ ክትውልዖ ከለኻ ጥራይ ዝሕልፍ፣ እንተተኸፊቱ ወይ ተኣሽሙ እንተኾይኑ ግን ማይ ዘይሕልፍ፣ ጠቕላሉ ማይ ዘይሕልፍ በቃ ሽፉን ዝኾነ ኣሎ። ከምኡ ዓይነት ሶኬት ከዓኒ ክንጥቀም ይግባእ ማለት እዩ። እዚኣ ከም ለበዋ ኣብ እግር መንገደይ። ስለዚ ኩሉ ግዜ ብቑዕ ኣገልግሎት ምእንቲ ክንረክብ፣ ቀጺልና ድማ ውሑስ ኣገልግሎት ምእንቲ ክንረክብ፣ ቀጺሉ ድማ ድሕነትና ምእንቲ ክንሕሉ። ኣብ ሰለስተ እዚ ኢና ንዛረብ ዘለና ሕጂ። ብቑዕ ኣገልግሎት ክንረክብ፣ ድሕነትና ክንሕሉ፣ ውሑስ ኣገልግሎት ከኣ ክህልወና። ውሑስ ንብሎ ዘለና ሕጂ ኩሉ ሻዕ ኣነ እንተተንከፍክዎ፣ እንተሓዝክዎ፣ እንተቐረብክዎ እቲ ኤሌክትሪክ እቲ ዓንቶይ ዝበልናዮ መወዳእታ ትመጽእ ማለት እዩ። እንተቐረብክዎስ ኣይጎድኣንን እዩ ከምዚኣ ኢላ ከላ። ኣነ ተሸፊነ እየ ዘለኹ፣ ካብቲ ኤሌክትሪክ ከልኪለ እየ ኣለኹ፣ ናባይ ገጹ ኣይመጽእን እዩ ክንብል። ኣነ ይኸዶ ኣለኹ ግን ዋላ ናብኡ ገጸይ ተኸድኩ እውን ኣየርክበንን እዩ ናብ ዝብለሉ ክነብጽሖ ክንክእል ኣለና እየ ድብል። የቐንየለይ።